ሰላም ሰላም፣ መዓላትኩም ክብለኩም፣ ንገሊኹም ድማ ሓደራትኩም ክብለኩም። ሎሚ ብዛዕባ ሕሉፍ ኢና ክንዛረብ። ብዛዕባ ሕሉፍ፣ in English simple past። ብዛዕባ ሕሉፍ ኢና ክንዛረብ። ሕሉፍ ክብል ከለኹ፣ ኣነ በሊዐ፣ ኣነ ሰትየ፣ ኣነ ተኸዲነ፣ ኣብ ዝሓለፈ ነገር፣ ኣብ ዝሓለፈ ግዜ ዝገበርካዮ ተግባር ማለት እዩ። ኣብዚኣ ድማ ንእግረ መገደይ ክብለኩም ዝደሊ፣ ክልተ ቪድዮታት ፓብሊሽ ገይረ ነይረ ብዛዕባ ሲምፕል ፓስት፣ ሕሉፍ፣ ቅድሚ እዚኣ። ግን ጥርንፍ ኢሉ እቲ ሓሳባት ኣብ ሓደ መታን ክኾነልኩም እሞ መታን ድማ ከተጋናዝብዎ ክትክእሉ፣ ንዐን ደምሲሰ ኣብዚ ብዝርዝር ኣድሚቐ ኣምፅኤ ኣለኹ። እሞ ኣይ ሆፕ ኣጋናዚብኩም ክትርድእዎ ድማ ተስፋ ይገብር። ሰናይ ምክትታል። ኣነ ርእየ፣ ኣነ ርእየ፣ ኣይ ሶው። እተን ኢንግሊሽ ሲምፕል የምፅኤን ዘለኹ። እተን ኢኩቫለንት ናተን እተን ትግርኛ ግን ምስትብሃል ዘድልየን እየን። ኣይ ሶው ክትብል ከለኻ ኣነ ርእየ። ሕጂ ኣይ ሶው ኢት ክብል ከለኹን ኣይ ሶው ክትብል ከለኹን እንታይ ፍልልይ ኣለዎ? ኣይ ሶው ተኢለ ወይ ኣነ ርእየ ተኢለ፣ እንተ ደኣ ኢለ ማለት እየ፣ ገለ ነገር ርእየ ማለት ሲ፣ ግን ርግፀኛ ኣይኮንኩ እንታይ ምዃኑ ማለት ሲ፣ እንታይ ኢኻ ርኢኻ? ኣነ ማለት ሲ ይገልፀልካ ኣለኹን፣ ኣነ ርእየ ጥራሕ። እንታይ ኢኻ ርኢኻ? ብሓፈሻ እዩ። ኣነ ርእየዮ ክብል ከለኹ ግን ንሓደ ነገር ርኢኻዮ ኣለኻ፣ ወይ ድማ ኣነ ርእየያ ክትብል ከለኻ፣ you know, I saw it ትብል ኣለኻ። ሶ እዚ ኢና ክንርዳእ ኣብዚ ቪድዮ እዚ። ኣነ ርእየ ኢለ ዮ ወሲኸላ፣ ኣነ ርእየ ኢለ ያ ተወሲኸላ፣ እዚኣ ንኣንስተይቲ ትገልጽ፣ እዚ ድማ ንተባዕታይ ይገልጽ። ኣነ ነቲ ብዕራይ ርእየዮ፣ ኣነ ነታ ላም ርእየያ፣ ከምዚ ክብል ይኽእል። ንብዙሓት ድማ ኣነ ርእየ ኢለ ያቶም እየ ዝብል። ርእየዮም ኣይብለን እየ። ኣነ ርእየዮም እንተ ኢለ ንሓደ ዓቢ ሰብኣይ እየ ዝገልጽ ዘለኹ፣ ንሓደ ሰብኣይ እየ ርእየዮም ዝብል ዘለኹ። ኣነ ግን ኣብዚ ኣይ ሶው ዘም እብለካ ኣለኹ። ኣይ ሶው ዘም፣ ንብዙሓት እየ ርእየ። ስለዚ ኣነ ርእየያቶም። ንመን? ንዓኣቶም። እሲ ይነግረና ኣሎ ባዕሉ። ያቶም ክንብል ከለና ርእየያቶም፣ ርእየያተን፣ ነተን ኣሓ ርእየያተን፣ ነቶም ኣብዑር ርእየያቶም ከም ዝብል ማለት እዩ። ኣይ ሶው ዘም። ብተመሳሳሊ እስኻ ርኢኻ እንተ ኢለ ድማ ዩ ሶው፣ ፎር ሜል እየ ዝዛረብ ዘለኹ። ጽሒፈልኩም ስለ ዘለኹ እዚ ኤም ክብል ከለኹ ሜል፣ so I'm not going፣ ደጋጊመ ኣይብሎን እየ። ፊሜል ክብል ከለኹ፣ this indicates or this refers to female ማለት እዩ። ሕራይ? ኦኬ። ሶ እስኻ ርኢኻ፣ እስኻ ርኢኻ፣ እስኻ ርኢኻዮ፣ እስኻ ርኢኻያ። ነንስተይቲ እያ እዚኣ። እስኻ ርኢኻያ፣ እስኻ ርኢኻዮ። ሕጂ ብዚኣ እንታይ ኢና ወሲኽና? ዮ፣ ያ ጥራሕ ኢና ወሲኽናላ ዘለና። ነዛ ቀዳመይቲስ ከም ዘላታ ኣምፂእና፣ ዮ፣ ያ ወሲኽናላ። ኣብዚ ድማ ከም ዘላታ ኣምፂእና፣ እስኻ ርኢኻ፣ ኣብዚ ኢለ፣ እስኻ ርኢኻ፣ ዩ ሶው ኢለ፣ እስኻ ርኢኻ፣ ዩ ሶው። And then ርኢኻ፣ ያቶም ክብል ከለኹ ዘም ማለት እዩ። ያቶም ክብል ከለኹ ዘም። እስኻ ርኢኻ፣ ዩ ሶው፣ ያቶም፣ ዘም። ግን ኣብዚ ብምንታይ ይዛረብ ኣለኹ? ብተባዕትዮ። እሳቶም፣ ንዓኣቶም ርኢኻዮም። ንዓኣቶም። ንዓኣተን ድማ እስኻ ርኢኻያተን እየ ዝብል። ሕጂ ፎርሙላ ኣለዎ ትግርኛ። ሶ እዚኣ ክንርድኣ ከም ዘላታ እዚኣ ፓስት ተንስ ኣብዚ ምጽኢና ንብዙሓት ክንገልጽ ከለና ያቶም፣ ያተን ከምዚ ኢልና ኢና ንጽሕፎ። ኣብዚ ድማ እስኺ ርኢኺ ክብል ከለኹ ዩ ሶው፣ እስኺ ርኢኽዮ ንተባዕታይ፣ ነቲ ድሙ፣ እስኺ ርኢኽያ ነታ ድሙ፣ ከምዚታት ንምግላጽ እዩ። እዚ ድማ እስኺ ርኢኺ ያቶም፣ ርኢኽዮም ኣይብለን እየ። እስኺ ርኢኽዮም ነቢ ሃይለ፣ ይቕሬታ፣ እስኺ ነቢ ሃይለ ርኢኽዮም እየ ዝብል እምበር ንብዙሓት እያ ርእያ። ስለዚ እስኺ ርኢኽያቶም፣ እስኺ ርኢኽያተን ንደቂ ኣንስትዮ ድማ፣ ይቕሬታ። ሶ እዚ ዮ እንተ ደኣ ኮይኑ እንታይ ኢለኩም? ናብ ያቶም ያተን ይቕየር። ኣብዚኣ ድማ ንርአ። እሱ ርእዩ፣ ሂ ሶው። እሱ ርእይዎ፣ ነቲ ከልቢ ርእይዎ፣ እሱ ነታ ከልቢ ርእይዋ፣ ሂ ሶው ኢት፣ ከምዚ ንብል ማለት እዩ። ብዙሓት ተርእዩ ኸ? ብዙሓት ተርእዩ፣ ተባዕትዮ እንተ ደኣ ርእዩ፣ እሱ ርእዩ ኢለ ንዓ ነታ ናይ መጀመርታ ዝጸሓፍክዋ ሰንተንስ ርእዩ ዋቶም። ስለዚ ዋ፣ ዎ፣ ዋ ገለ ዘሎ ናብ ዋቶምን ናብ ዋተንን እዩ ዝቕየር። ኦኬ፣ እዚ ሩልስ እዚ ክነጽንዖ ኣለና። እሱ ርእዩ ዋቶም፣ እሱ ርእዩ ዋተን፣ ንዓኣተን። He saw them። እሳ ርእያ፣ she saw። እሳ ርእያቶ፣ ነቲ ድሙ ርእያቶ። እሳ ነታ ድሙ ርእያታ፣ she saw it። እሳ ነቶም ደማሙ ርእያታቶም። እሳ ነተን ደማሙ ርእያታተን። ኣብዚኣ ቶ ወይ ታ ዝውድእ እንድሕር ኮይኑ ድማ ታቶም፣ ታተን ኢሉ እዩ ዝውድእ። ኣብዚ ንብዙሓት፣ ኣብዚ ንሓደ እሳ ርእያቶ፣ እሳ ርእያታቶም ንብዙሓት። እሳ ርእያታ፣ እሳ ርእያታተን ንብዙሓት። ንሕና ርኢና፣ we saw፣ ንሕና ርኢናዮ ንሓደ፣ ንሕና ርኢናዮ፣ ንሕና ርኢናያቶም። እዚ ዮ ዝውድእ ተኾይኑ ድማ እንታይ ኢለኩም? ያቶም እዩ ዝውድእ። ንሕና ርኢናዮ፣ ንሕና ርኢናያቶም፣ ርኢናያቶም። ንደቂ ኣንስትዮ ድማ፣ ንፊሜልስ፣ ንሕና ርኢናያ፣ እንታይ ኾና? ንሕና ርኢናያተን ንብዙሓት፣ ንሓንቲ ርኢናያ፣ ንብዙሓት ድማ ርኢናያተን። ንመን? ንዓኣተን። ንመን? ንዓኣቶም። ኦኬ፣ ባዕሉ ነግረና ኣሎ። ያቶም፣ ያተን፣ ንዓኣተን፣ ንዓኣቶም ነግረና ኣሎ። ኣብዚ ድማ ዩ ክብል ከለኹ እንታይ እየ ዝብል ዘለኹ? ዩ ናይ ብዙሓት እዩ እዚ። For group of people like males or both, could be females too. እስኻትኩም ርኢኻትኩም እየ ዝብል፣ you saw ክብል ከለኹ። ንሓደ ነገር እንተ ርኢኹም ድማ እስኻትኩም ርኢኻትኩምዎ፣ ነቲ ተባዕታይ እስኻትኩም ርኢኻትኩምዎ። ንመን? ነቲ ድሙ እስኻትኩም ርኢኻትኩምዎ። ብዙሓት ደማሙ ተኾይኖም ከ እስኻትኩም ርኢኻትኩም፣ ርኢኻትኩም ከም ዘላታ እያ። እዚኣ ሲ ኩላ እየ ዝጽሕፋ ዘለኹ፣ ኣይቀነስኩላን። እስኻትኩም ርኢኻትኩም ዋቶም። ኣሓ፣ ኣብዚ ድማ እስኻትኩም ርኢኻትኩምዋ ነታ ድሙ። እስኻትኩም ርኢኻትኩም ዋ ወሲኸላ ኣብዚ፣ ርኢኻትኩም ኢለ ድማ ዎ ወሲኸሉ። ሶ ንብዙሓት ክኸውን ከሎ እስኻትኩም ርኢኻትኩም ኢለ ዋተን፣ ርኢኻትኩም ዋተን። እሲ ቀሊል እዩ እንተ ደኣ እቲ ወርድ ብጣዕሚ ነዊሕ ዝኸውን ግን ስትራክቸር ስለ ዘለዎ፣ ኣገባብ ስለ ዘለዎ ንኽትዝክሮ ቀሊል እዩ። ሶ ኩሉ ግዜ ነዚ ናይ መጀመርታ ኢና ክንሰርሓሉ ዘለና። ኣብዚ ጌጋ እንተ ደኣ ጌርና ዝተረፈ ኩሉ ጌጋ እዩ ዝኸውን። እስኻትኩም ርኢኻትኩም እየ ዝብል። እስኻትኩም ርኢኹም ኣይብልን እየ። ርኢኹም ንምንታይ? እስኻትኩም ርኢኹም ንሓደ ዓብዪ ሰብኣይ ጥራሕ እየ እስኹም ርኢኹም ዝብል እምበር፣ እስኻትኩም እንተኢለ ርኢኻትኩም እየ ዝብል። ስለዚ እሳ ምስ ሓዝክዋ እዚኣ ድማ እስኻትኩም ርኢኻትኩም ኢለ ኣብዚ ንሓደ ተኾይኑ ሽዑ ንሓደ ርኢኻትኩምዎ። ኣንስተይቲ ተኾይና ድማ ርኢኻትኩምዋ። ብዙሓት ተኾይኖም እዚ ርኢኻትኩምዎ፣ ርኢኻትኩምዋቶም። ኣብዚ ድማ ርኢኻትኩም ዋተን። እስኻትኩም ርኢኻትኩም ዋተን። ንመን? ንዓኣተን። እስኻትኩም ርኢኻትኩም ዋቶም። ንመን? ንዓኣቶም። You saw them። ኣብዚኣ ድማ ክንቅጽል ኢና። እስኻትክን ርኢኻትክን እብል። You saw እዚ ድማ I am talking about females። እዚኣተን እስኻትክን እንተኢለ ፊሜልስ እየን፣ group of females። እስኻትክን ርኢኻትክንኦ፣ ርኢኻትክንኦ እየ ዝብል። እስኻትክን ርኢኻትክንኣ፣ ንሓንቲ ድሙ ርኢኻትክንኣ። እስኻትክን ርኢኻትክንኦ፣ ነቲ ተባዕታይ ድሙ ርኢኻትክንኦ። ኤግዛምፕል እየ ዝህበኩም ዘለኹ። You saw it። ሶ ኣብዚ ድማ ንብዙሓት እንታይ ይኸውን? እስኻትክን ርኢኻትክንኦ ንሓደ፣ እስኻትክን ርኢኻትክንኣቶም እየ ዝብል ንብዙሓት። ኤ ፋሚሊ፣ እዚ ናይ ኣ ፋሚሊ ብኣቶም እዩ ዝውድእ። ሕራይ ኣቶም፣ ኣተን እዩ ዝውድእ። እዚ ከዘኻኽረኩም ይደሊ። እስኻትክን ርኢኽንኣቶም ክንጽሕፎ ከለና ከምዚ ጌርና ኢና ንጽሕፎ። እስኻትክን ርኢኽንኣተን። ኣብዚኣ ሓንቲ ድማ ቲፕ ክበኩም። ከነድምጾ ከለና ግን እዚ ኣብዚ ዘሎ ንኣ፣ ኣብዚ ትርእይዎ ኣለኹም፣ ንኣ ዝብል ና እዩ ዝድመጽ። ክጸሓፍ ከሎ ርኢኻትክንኣቶም ኢለ ይጽሕፍ ኣለኹ። ከድምፅኦ ከለኹ ግን እዚ ንኣ ና ይኸውን። እዚ ኣብዚ ድማ ን ዘሎ ንኣ ኸውን። ሶ ከመይ ኢሉ ይድመፅ እዚ? ርኢኽ፣ ርኢኻ ትክናቶም፣ ርኢኻ ትክናቶም፣ ርኢኻ ትክናቶም ሓደ እዩ ማለት እዩ። ምስዚ ርኢኻ ትክን ኣቶም እብል ኣለኹ። ኣብዚ ድማ ርኢኻ ትክናቶም ሓደ እዩ፣ ሓደ እዩ። እዚ ከነስተብህለሉ ፅቡቕ። እዚ ድማ ርኢኻትክን ኣተን እንተኢለ ድማ ርኢኻትክን ናተን። እዚ ኣደማምፃና ማለት እዩ። ኣፀሓሕፋን ኣደማምፃን ክንዝክሮ ይግባእ። ምክንያቱ ኩሉ ግዜ ንኣ ተልካሲ ና ዝብል ድምፂ እዩ ዝፈጥር። እዚ ድማ ንኣ ና። እዚ ነቲ ኣገባብ እየ ፅሒፈልኩም ዘለኹ። ዩዥዋሊ ከተድምፆ ከለኻ ግን ርኢኻ፣ ርኢኻትክናቶም፣ ርኢኻትክናተን፣ ነተን ደማሞ ርኢኻትክናተን፣ ስኻትክን ንዓኣተን ማለት እዩ። ኣብዚ ድማ ኣብ እሳቶም መፂሐ ኣለኹ ሕጂ። እሳቶም ርእያቶም፣ እሳቶም ርእዮም ኣይንብልና፣ እሶም ርእዮም ንብል። ወይ ድማ ኣቦ ዮሃንስ ርእዮም፣ እሶም ርእዮም ኢና ንብል። እሳቶም ተልና ግን ርእያቶም ኢና ንብል። ስለዚ ኣብዚ ኢና ፈላሊና ንሪኦ ዘለና። ስለዚ ኣብዚ ድማ ንሓደ ተባዕታይ ነገር ተሪኦም እሳቶም ርእያቶም ኢለ ነታ ኣብዚ ፅሒፍያ ዘለኹ እንታይ ኢለኩም ከም ዘላታ እየ ዘሰጋግራ። እሳቶም ርእያቶም ዎ ንተባዕታይ እዩ። ንኣንስተይቲ ድማ እሳቶም ርእያቶም ዋ። ከምዚ ኣብዚ ቫወል ንኣ ኢለሲ ና ኣብዚ መጀመርታ ኮንሶናንት እዩ እዚ። እዚ ድማ ኣ ቫወል እዩ። ሕጂ እዚ ናብ ና ዝብል ድምፂ ይወስደና። ኣብዚ ግን ምዎ ዘሎ ኣይንቕይሮን ኢና፣ ከም ዘለዎ ኢና ንዕቅቦ። ምክንያቱ ክልቲኦም እዚኦም ኮንሶናንትስ ከም ዘለዎም እዮም። እሳቶም ሪኣቶምዎ ኢና ንብል። ሪኦሞ፣ እሳቶም ሪኦሞ፣ እቲ ጌጋ ንገብሮ ከዓ እንታይ ኣሎ? እሳቶም ሲ ሪኦሞ ንብል። ሪኦሞ፣ እሶም ሪኦሞ እዩ እምበር እሳቶም ሪኦሞ ኣይኮነን። እቲ ሞ ድማ ጌጋ ከም ዘለና ርእያቶም ዎ፣ ርእያቶም ዋ፣ እሳቶም ሪኣቶም ዋ። ነይነይቲ ነታ ድሙ እሳቶም ርእያቶምዎ ድማ ንተባዕታይ። ስለዚ ንብዙሓት ተኮይኖም ድማ እሳቶም ሪኣቶም ዋቶም፣ ርእያቶም ዋቶም፣ ሪኣቶም ኢልና ሪኣቶም እዛ ከም ዘላታ እዚኣ ማለት እዩ። ከም ዘላታ ኣሰጋጊርያ እሳቶም ሪኣቶም ዋቶም፣ ሪኣቶም ዋቶም፣ እሳተን ሪኣቶም ዋተን ኢና ንብል። ንዓኣተን ሪኣቶም ዋተን፣ ንዓኣቶም ሪኣቶም ዋቶም። ሕራይ? ስለዚ እዚ ምዎ ኣይንቕይሮን ኢና፣ ናብ ሞ ከም ዘለዎ ኢና ንዕቅቦ። እሳተን እንተኢልና ድማ እሳተን ርእያተን፣ እሳተን ርእያተን፣ እቲ ቤዝ እሳተን በሊዓተን፣ እሳተን ሰትያተን ንብል። ከምኡ ድማ እዚ እሳተን ርእያተን። ሕጂ ንሓደ ነገር ተባዕታይ ተርእየን ግን እንታይ ንብል? እሳተን ርእያተን ንኦ ኢና ንብል። ተባዕታይ ተኮይኑ እሳተን ርእያተን ኢለ ድማ ኣ፣ ርእያተን ኣ ንሓንቲ ኣንስተይቲ። ለትሰይ ድሙ ተልናያ ሲ ነታ ኣንስተይቲ ድሙ እሳተን፣ እተን ደቂ ኣንስትዮ ባዕላተን እንታይ ርእየን? ርእያተን ኣ፣ ነታ ድሙ ርእያተን ኣ። እሳተን ነቲ ድሙ ርእያተንኦ ከምዚ ንብል ማለት እዩ። ብዛዕባ ብዙሓት ክዛረብ ተኮይነ፣ they saw them ክብል ተኮይነ ግን እሳተን ኢለ፣ እሳተን ኢለ ብደቂ ኣንስትዮ እየ ዝዛረብ ዘለኹ፣ ርእያተን ኣቶም። እዚ ናይ ኣ ፋሚሊ እንታይ ኢለኩም? ናይ ኣ ፋሚሊ ናብ ምንታይ ይቕየር? ኣቶም፣ ኣቶም ኢና ንብል። እሳተን ርእያተን ኣቶም፣ እሳተን ርእያተን ኣተን። ኣብዚኣ ድማ ልክዕ ከምዛ ኣብዚኣ ዝገለጽናያ፣ ኣብዚ ሲ እንታይ ኢለኩም ነይረ? ርኢኻትክን ኣቶም። ሶ ን ኣ ተኮይኑ ናብ ና ይቕየር ኢለኩም። ኣብዚ ና፣ ናብ ና ትቕየር። እዚኣ ድማ ና ቀይርናያ ኣለና። ና ቀይርናያ ሓቂ። ርኢኻትክናተን፣ ርኢኻትክን ናቶም። ተመሳሳሊት ኣብዚኣ ድማ እሳተን ርእያተን ኣቶም ዘላ እዛ ንን ኣን ኣብዚ ዘለዋ እንታይ ኮና? እንታይ ዝብል ድምፂ ሕዛ? ና፣ ልክዕ ከምኣ ማለት እዩ። ኣይተቐየራን። So look at it። ርእያ፣ ርእያተ ናቶም ንብል። ርእያተ ናቶም። ኣስተውዕሉ ብዚ። እዚ እቲ ግቡእ ኣጸሓሕፋ እዩ። እሳተን ርእያተን ኣቶም። እዚ እቲ ክንበብን ክጸሓፍን ዝግብኦ እዩ። ግን ኣዳማምፃና ድማ ከምዚ ክኸውን ወላ ሓንቲ ሽግር የብሉን። ርእያ ተናቶም እዘን ክልተ ፊደላት እዚአን ንኣ ዘላ ናብ ና ድምፂ ስለ ዝስዕራ፣ ከምኡ ድማ እዚኣ ከምኡ ማለት እዩ። ርእያ ተናተን ድማ ብል ንደቂ ኣንስትዮ እንተ ደኣ ኮይነን ንብዙሓት። So እሳተን ርእያተናቶም፣ እሳተን ርእያተናተን ኢለ ከንብቦ ይኽእል ማለት እዩ። በዚ እሳቶም ኢለ፣ ሶሪ፣ ኣብዚ እሳተን ርእያ ተናቶም፣ እሳተን ርእያ ተናተን፣ ነተን ደቂ ኣንስትዮ ሲ ርእየንአን ማለት እዩ። በቲ ንሕና ልምዲ ጌርና ንዛረቦ ርእየንአን ኢና ንብል። ርእየንአን ክትብል ከለኻ ግን እተን ብዙሓት ኣንስቲ ንሓንቲ ሰበይቲ እየን ርእየንአን ትብል። እሳተን በዓል ኣደይ ለምለም ነደይ ዛፉ ርእየንአን ትብል። ግን ኣደይ ዛፉን መሓዙተንን ስድራ ቤተንን እንድሕር ኣለዋ ደቂ ኣንስትዮ ምስኣተን፣ እሳተን ርእያተናተን እዩ ዝበሃል። ሕራይ፣ እዚ ደጋጊምኩም ክትርእይዎ እላበወኩም። ብሓንሳብ ትሕዞ ኣይኮነን። እስኹም ርኢኹም ድማ፣ እዚ ሕጂ እስኹም ክብል ከለኹ ናይ ክብሪ እዩ። You saw፣ እስኹም እየ ዝብሎም ዘለኹ። You፣ እስኹም። So እስኹም ርኢኹምዎ ብሎ ድማ ንተባዕታይ እንተ ደኣ ርእዮም፣ እስኹም ርኢኹምዋ ኣንስተይቲ እንተ ደኣ ርእዮም፣ ርኢኹምዋ፣ ዋ እያ ትወስድ። ሕጂ ኣብዚ ድማ ንብዙሓት እንተ ሪኦም እስኹም ኢለ፣ እታ ርኢኹም ኣይቀየርኳን እዚኣ ከም ዘላታ፣ እዚኣ ከም ዘላታ እስኹም ርኢኹም። ርኢኹም ኢለ ግን ዋቶም እየ ዝብል፣ ምክንያቱ እዚ ብዎ ወዲኡ ኣሎ። ብዎ ወይ ድማ ብዋ እንተ ደኣ ወዲኡ እንታይ ኢለኩም? እስኹም ርኢኹም ዋቶም፣ እስኹም ርኢኹም ዋተን ንደቂ ኣንስትዮ፣ ርኢኹም ዋተን ንደቂ ተባዕትዮ ድማ እስኹም ርኢኹም ዋቶም። ኣብዚኣ ግን ኩሉ ግዜ እንታይ ኢለኩም? እዚ ኣይቅየርን እዩ ብሓንሳእ እንተ ደኣ ኣለዉ ክልተ ኮንሶናንትስ። ሕጂ ድማ እስኽን ንብል ኣለኹ። እስኽን፣ I'm talking about senior female። እስኽን ርኢኽን፣ ያ፣ እስኽን ርኢኽን። ንሓደ ነገር እንተ ደኣ ርእየንኦ ግን እንታይ ይብል? እስኽን ርኢኽንኦ ይብለን። እስኽን ርኢኽንኦ፣ እስኽን ርኢኽንኣ። እሲ እስኽን ርኢኽንኦ፣ እስኽን ርኢኽንኣ። So እዚ ንሓንቲ እንተ ደኣ ርእየን ማለት እዩ። ንሓደ እንተ ደኣ ርእየን፣ ንሓደ ብዕራይ እስኽን ርኢኽንኦ፣ ነቲ ብዕራይ ርኢኽንኦ እብለን። ብዙሓት እንተ ደኣ ኮይኖም እቶም ኣብዑር ንበሎም፣ እስኽን ርኢኽንኣቶም እብል። እዚ ኣይንረስዕ። ኣ ዝውድእ እንተ ደኣ ኮይኑ እንታይ ኢለኩም? ኣቶም እዩ ዝውድእ። ኣቶም ወይ ድማ ኣተን። እዚ ድማ እንታይ ኢለኩም? ንኣ ዝብል ድምፂ ናብ ምንታይ ይስዕረና? ናብዚ ና ዝብል ድምፂ ይወስደና። ና ልክዕ ከምቲ ኣብ ላዕሊ ዝሃብኩ ኣብነት ማለት እዩ። ስለዚ እዚ ጌጋ የብሉን። ከምዚ ኢልና እንተድመፅናዮ እስኽን ርኢኽናቶም ወይ ድማ እስኽን ርኢኽናተን፣ ርኢኽናተን። እቲ ክበሃል ዘለዎ እቲ ቀንዲ ፅሑፍ ግን ርኢኽንኣቶም፣ ርኢኽን ኣተን። እዚኣ ግን ኣዳማምፃ ካብ ሰብ ክንሰምዖ ከለና እዚ ንኣ ና ኢሉ ከድምፆ ይኽእል እዩ ሰብ። ኦኬ፣ ኣብዚኣ ድማ እሶም። ሕጂ እሶም ክብል ከለኹ he እዩ፣ still he saw፣ senior male እዩ እዚ። እስኹም፣ እሶም ርእዮም፣ እሶም ርእዮምዎ ድማ ብሎ ንሓደ ንተባዕታይ፣ እሶም ርእዮምዋ ድማ ብል ንኣንስተይቲ። He saw it ክብል ከለኹ ብእንግሊሽ። ኣብዚ ድማ ከም ዘላታ የሰጋግራ እዚኣ። ከምታ ዝበልኩኹም ኩሉ ግዜ ከም ዘላታ ኣሰጋጊርና፣ እዚ ኸኣ ዎ ወይ ዋ ስለ ዝወደአ ዋቶም ዋተን ክንብል ኢና ማለት እዩ። ስለዚ እሶም ርእዮም ዋቶም። እሶም ርእዮም ዋቶም። እቶም ሰብኣይሲ ነቶም ኣብዑር ርእዮም ዋቶም። የኖ ነተን ኣሓ እቶም ሰብኣይ ርእዮም ዋተን። እቶም ሰብኣይ እዮም ሕጂ ብዙሓት ኣይኮኑን። ንሶም ክብል ከለኹ ንሓደ ዓብዪ ሰብኣይ እየ ዝዛረብ ዘለኹ። He saw them፣ senior male እዩ። ከምኡ ድማ እሰን ርእየን ክብል ከለኹ she saw፣ senior female እያ፣ senior female እያ እዚኣ። So እሰን ርእየንኦ ንመን? ነቲ ብዕራይ። እሰን ርእየንኣ ነየነይቲ? ነታ ላም ርእየንኣ። ብዙሓት ኣብዑር ተርእየን ድማ እሰን ይብል። ሕጂ እዚኣ ከም ዘለዋ እየ ዘሰጋግራ፣ እዚኣ ኣይትረስዕዋ። እሰን ርእየን ኢለ፣ እሰን ርእየን። እዚ ድማ ናይ ኦ ፋሚሊ ስለ ዝኾነ ከመይ ገይረ እየ ዘራብሖ? ኣቶም እየ ዝብል። So እሰን ርእየን ኢለ ኣቶም፣ እሰን ኢለ ንደቂ ኣንስትዮ ክገልጽ ድማ ንኣንስትዮ እሰን ርእየን ኣተን። ነተን ኣሓ ርእየን ኣተን። እሰን ነተን ነቶም ኣብዑር ርእየን ኣቶም። እዚኣ ድማ ከምቲ ኣብ ላዕሊ ጠቒሰዮ ዘለኹ ንኣ ንኣ ስለ ዘለዋ ኣብዚ ማእኸል፣ እሱ ድማ ከመይ ኢሉ ክድመፅ ይኽእል? ርእየናቶም ወይ ድማ ርእየናተን ኢሉ ድማ ክድመፅ ይኽእል እዩ። ጌጋ ድማ የብሉን እንተፀሓፍናዮ፣ ምኽንያቱ ካብቲ መሰረት ኣይወፀናን። ሕራይ ግን ኩሉ ግዜ ክልተ ሓደ ኮንሶናንትን ቫወልን እንተ ደኣ ብሓንሳብ ተፀጋጊዖም ኣለዉ፣ እቲ ሓደ እዩ ዝስዕር። እቲ ኣ ዝብል ድምፂ ወይ ኦ ዝብል ድምፂ ይስዕር ናይቲ ቫወል። ሶ ርእየና ኣቶም ዘሎ ርእየናቶም ይኸውን። ርእየና ኣተን ዘሎ ድማ ርእየናተን ይኸውን። መቸም በሪሀናልኩም ክኾና ተስፋ ይገብር። ኣብዚ ከዘኻኽሮ ዝደሊ ምድግጋም እዩ ፐርፌክት ክገብረካ ዝኽእል። ሶ ነዚ ብፍላይ ነቲ ቪድዮ ፖዝ እንዳገበርኩም እንዳፀሓፍኩም ፕራክቲስ እንድሕር ጌርኩምዎ፣ I am very sure ማስተር ከም ትገብርዎ። ቀሊል ይመስል ኣብቲ ብፍላይ እቲ እንግሊሽ ርኢና I saw or I saw it, I saw them. This is so simple in English. እዚ ትግርኛ ግን እዚ ሩልስ ኩሉ ከነፅንዖ ክንክእል ኣለና። ዮ ፋሚሊ ዝውድኡ እንተኮይኖም እንታይ ኢለኩም? ዮ ወይ ያ፣ ያቶም፣ ያተን። The same thing here። ኣብዚ ዮ ወዲኡ ኣሎ። መጀመርታ እታ ቀዳመይቲ ንፅሓፍ ኣብ ሓንጎልና። ናብዚኣ ክንመፅእ እንተኮይንና፣ ንኣብነት ከምዚኣ ክፅሕፍ እንተ ደኣ ደልየ፣ ኣብ ሓንጎለይ መጀመርታ እዚኣ ክትቅረፅ ኣለዋ። ደድሕሪኡ እዚኣ ክትቅረፅ ኣለዋ። እዚኣ ተተቐሪፃ እንታይ ትሕግዘኒ? ዮ ያ ገለ ዝውድእ ተኮይኑ ያቶም ያተን ኢሉ ይውድእ ማለት እዩ። ሴም ኣብዚ ዮ ያ፣ ስኺ ርኢኽዮ። ሶ ስኺ ርኢኽያቶም፣ ርኢኽያተን፣ ያተን፣ ያቶም እዚ ዝኸውን። ከምኡ ድማ ዎ ዝውድእ እንድሕር ኮይኑ ካብዚ መጀመርታ መፂኤ ናብዚ ካልኣይቲ ተሰጋጊረ እንታይ ገብሮ? እታ ናይ መጀመርታ ከም ዘለዋ ይፅሕፋ እዚኣ። እሱ ርእዩ ኢለ ዳሕራይ ዎ ስለ ዝወደአ ኣብ ማእኸል ዘሎ ዋቶም፣ ርእዩዋቶም፣ ርእዩዋተን ከምዚ ይገብሮ ማለት እዩ። ሴም እዚኣ ድማ ቶ ታ ዝውድእ ተኮይኑ እሳ ሪኣቶ፣ ንሓደ ንተባዕታይ እያ እሳ ሪኣቶ፣ ንኣንስተይቲ ድማ እሳ ሪኣታ ተኮይና ድማ ቶን ታን ናብ ምንታይ ይቕየር? ታቶም ንተባዕትዮ፣ ታተን ድማ ንደቂ ኣንስትዮ። እዛ ኣይንረስዕ። ዮ ዝውድእ ከምቲ ኣብ ላዕሊ ጠቒስናዮ ኣለና፣ ያቶም ያተን ክውድእ እዩ። ዎ ዝውድእ ድማ እዚ ስፔሻሊ እዚ ንውሕ ዝበለ እስኻትኩም ርኢኻትኩም ዘሎ ከም ዘለዋ እዚኣ እስኻትኩም ርኢኻትኩም ዘሎ፣ ንሓደ ተባዕታይ እስኻትኩም ርኢኻትኩም ዎ ኣሎ፣ እስኻትኩም ርኢኻትኩም ዋ። ኣብዚ ድማ ከም ዘላታ ኣሰጋጊረ እያ እዚኣ። እስኻትኩም ርኢኻትኩም ኢለ ርኢኻትኩም ዋቶም፣ ርኢኻትኩም ዋቶም፣ እስኻትኩም ርኢኻትኩም ዋተን። You saw them. So remember this. እስኻትክን እንተ ኢለ ድማ እስኻትክን ርኢኻትክን፣ እስኪ እስኻትክን ርኢኻትክንኦ፣ ርኢኻትክንኦ ዘሎ ድማ ብኦ ዝወደአ እንታይ ኢለኩም? ብኦ ዝወደአ ርኢኻትክንኣቶም፣ ርኢኻትክንኣተን። ሕራይ ዎ the same thing እዚ ዎ ዋቶም ተሪኢኹሞ፣ ብዎ ዝወደአ ዋቶም። ኣብዚ ብኦ ፋሚሊ ዝወደአ እንታይ ኢልናዮ? ኣቶም። ሲ ዎ ዝወደአ ዋቶም። ሶ እዚ ሕግታት ኣይንረሳዕዮ። ሕግታት እዩ፣ ሕግታት ምፅናዕ እዩ ነዚ ማስተር ክገብረልና ዝኽእል። ሞር ኤግዛምፕልስ ድማ ከምዚ ተመሳሳሊ ክንሰርሕ ኢና ብኻልእ ቃል። ኣብዚ ብምርኣይ ኢና ሰሪሕና ዘለና፣ ብኻልእ ድማ ፕራክቲስ ክንገብር ኢና ኣብ ዝመፅእ ቪድዮ። ብዝተረፈ ሰሰናዩ፣ ጥጥዕሙ ንዓኻትኩም ኣሕዋት ኣሓት።